مرحبا يا اخواتي ابز لكم وسلام كتلو لي تسفاي قبر حجي انا بزعبا موبايل كونترات زلوهم بجكاتي عز قبروا زياده زغفلوا مالو اذا اني 4 قشدي 5 قشدي يفال عليو مبزحت غزي عند حاتيت كايم كاني هو اسخاغله طوي كان يركب انترنت بخوم اينا زي حساب سديدنا لك ወይ ድማኒ እወ ብቴሌፎን ሓቲትና ካኔርናስኒ ወይ ኤስኤምኤስ እወልካ ይብሉካ ግን ምስክር ከምጾ ኣይክእሉን እዮም መብዛሕትኡ ግዜ እሳቶም እቲ ካልኩሌሽን ናቶም እንታዩ ን10,000 ሰባት እንድሕር ገይሮም 10 ካብ 100 እንተደውልሎም ይኸማን ፍርቆም ከማን ጥራይ እንድሕር ደውሎምሎም ስኒ ብዙሕ ከሲቦም ኣለዉ ብዙሕ ግዜ እቲ ሰብ እንታይ ክገብር ከም ዘለዎ ስለዝጠፍኦ ولا حدا يقبرنيو ግን ኣብዚ እዋን እዚ እንታይ ክብለኩም ይደሊ ቀዳማይ ነገር እቲ ገንዘብ ክምለሰልኩም ኣሎ ሸለላይ ትበልዎ 4 ቅርሺ ጥራይ ከማ እንድሕር ኮይኑ መብዛሕትኡ ግዜ ሓንሳብ እንድሕር ደውልኩምሎም ኦኬ እሞ እቲ ውዕል ዝገበርክዎ ስደዱለይ እስኻትኩም ካብ ዝናተይ ኮንቶ ምሽ ወሲድኩም ኣለኹም ገንዘብ በየናይ መበገሲኹም ወሲድኩም ኢልኩም ብቴሌፎን ወይ ብኢሜይል እቲአን ገንዘበይ ትመልሱለይ ወይ ድማ ኣብ ፈብራኻት ሴንትራል ከመልክተኩም ትብልዎም በቃ بتليفون مبزحت كوزي يسرحي خمان انت زي سرح خا بايميل مالتيو دما اذا خبلكم كلكم نايز حاله فسلست عمت تريسيت اندحر لكم يز كله خا يسرح ريسيت كلكم الله كونتراتناتكم كاخ اندي خمس فلوت كون الله ابتي انسل ابريشنو مالتسني مش حساب يسدلك اما بخمس دولك انتي كمز تطقم كالاتي على التليفون بخومي خاتفلطو بزحت حواتنا بكمزي شغريهم ناي 3 عامت ገንዘብ ካخت ملس فقلي خاب بزي تصقم بايميل دي بقله شلل ايتبلهم دما اندحركم وبزيحكم كانتاي تقبروا لكم دغيت ان بيتا شبيغ زبحالالو كومو دحري حجي كمزي فتصم دغيت ان بيتا شبيغ قبروا لي تبلهم ወይ እዚ خبر سلكታት مشالو 0900 ገለ ዝብል እሱ ከማን شبيغ እንትገብሮ ወይ ናብ ወፃእ ከማን ብጌጋ ኸይትድውል መታን ወይ ደቅኻ ብጌጋ ኸይድውሉ እሱ ከማን ኣውስላንስ ቴሌፎናት ሽፔር ዝበሃል ኣሎ እሱ ከማን ምስኡ ክትሓትዎም ትኽእሉ ኢኹም ኣብ ናተይ ሕጂ ብጥርሑ እዩ ኣብቲ ናተይ ኮንትራት ግን ኣብ ገሊኦም ሓደ ግዜ ይኽፍሉኹም ይኾን እዮም መታን እሱ ክቕይርዎ እዚኣ ኣብ ከከምናትኩም ኮንትራት ማለት እያ ስለዚህ ሸለላይ ትበሉ ስኻትኩም ከም ተቅድመ ሕጂ ዝበልኩ ካልእ ቪድዮ ከማን ሰሪሕ ኣለኹ ኣብ ኮሮና ግዜ ዘይተጠቀም ኩሉም ኮንትራት ከም በዓል ፊትነስ ዲዩ ገለድዩ ክሳብ መወዳእታ እዚኣ ዓመት ክትመልስዎ ትኽእሉ ኢኹም ናይ 2020 ዝነበረ ገንዘብ ማለት እዩ እሱ ከማን ኣብቲ ዩቲዩብ ኣለኩም ዲስክሪፕሽን ቦክስ ከኣኒ ደብዳቤላትኩም ከመይ ጌርኩም ክትፅሕፍዎ ከም ዘለኩም ይቐኒለይ ሰሰናይት ነልኩም እዚታት ክጠቅመኩም ተስፋ